ረዳት ሆነኸኛል አምላኬ ክበር ምስጋናዬ ተራራው ከፊቴ እንደ ሰም ቀለጠ ምስጋናዬ ቃልህም ሲወጣ ጫካው ተገለጠ ምስጋናዬ እግሮቼም ጸኑልኝ እንደ ዋላ እግር ምስጋናዬ ረዳት ሆነኸኛል አምላኬ ክበር ምስጋናዬ ልሰዋ የምስጋናን መስዋዕት ሆነኸኝ አይቻለሁ አባት ላክብር እኔም ደጋግሜ ከፍ በል ላዚም ፊት ቆሜ ልሰዋ የምስጋናን መስዋዕት ሆነኸኝ አይቻለሁ አባት ላክብር እኔም ደጋግሜ ከፍ በል ላዚም ፊት ቆሜ ልሰዋ የምስጋናን መስዋዕት ሆነኸኝ አይቻለሁ አባት ላክብር እኔም ደጋግሜ ከፍ በል ላዚም ፊት ቆሜ አቤቱ ተደንቄአለሁ ልሰዋ ምስጋና ልሰዋ ምስጋና ልሰዋ ምስጋና ልሰዋ ምስጋና ልሰዋ ምስጋና ልሰዋ ምስጋና ክስውር ምስጋና ክስውር ምስጋና ክስውር ምስጋና ክስውር ምስጋና ልሰዋ ምስጋና ልሰዋ ምስጋና ልሰዋ ምስጋና ልሰዋ ምስጋና ሃሌሉያ ተራራው ከፊቴ እንደ ሰም ቀለጠ ምስጋናዬ ቃልህም ሲወጣ ጫካው ተገለጠ ምስጋናዬ እግሮቼም ጸኑልኝ እንደ ዋላ እግር ምስጋናዬ ረዳት ሆነኸኛል አምላኬ ክበር ምስጋናዬ ተራራው ከፊቴ እንደ ሰም ቀለጠ ምስጋናዬ ቃልህም ሲወጣ ጫካው ተገለጠ ምስጋናዬ እግሮቼም ጸኑልኝ እንደ ዋላ እግር ምስጋናዬ ረዳት ሆነኸኛል አምላኬ ክበር ምስጋናዬ ልሰዋ የምስጋናን መስዋዕት ሆነኸኝ አይቻለሁ አባት ላክብር እኔም ደጋግሜ ከፍ በል ላዚም ፊት ቆሜ ልሰዋ የምስጋናን መስዋዕት ሆነኸኝ አይቻለሁ አባት ላክብር እኔም ደጋግሜ ከፍ በል ላዚም ፊት ቆሜ ልሰዋ የምስጋናን መስዋዕት ሆነኸኝ አይቻለሁ አባት ላክብር እኔም ደጋግሜ
ክዓድመካ እግዚአብሔር መስዋዕትና ክትቀበል ምስ መላእኽትኻ ደው ኢልና ክነምልኽ እግዚአብሔር ሃሌሉያ ሃሌሉያ ብቋንቋና ዘሚርና ዘይጥገብ እግዚአብሔር
ይባረክ ኢየሱስ ሃሌሉያ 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 እቲ ኣብ ዘብፅሐና ኣምላኽና ሽሙ ይባረኽ ኣሜን ኦ ሃሌሉያ ሽሙ ይባረኽ ሽሙ ልዕል ይበል ሃሌሉያ ጌና ኸሳሌና እዩ ጌና ምሳና ኸይዳ ኣሜን ጌና ኸጓዕዘና እዩ ጌና ክብሩላ ኣብ ቅድሜና ኣብ ነገር ኣለ ኣብ ቅድሜና ምስጋና ኣለ ኣብ ቅድሜና ሓይል ኣሎ ኣብ ቅድሜና ሃሌሉያ ሃሌሉያ እቲ ትማልድ ይሓደገና ሎሚ ዘይሓደገና ፅባሕ ኣይሓድገና ኣሜን ንሱ እሙን እዩ ሃሌሉያ ናተይ ነገር ንበል እስከ ናተይ ነገር እንዳበለፀ እዩ ድኸይድ እንዳፀበቐ እዩ ድኸይድ እንዳዓበየ እዩ ዝኸይድ እንዳተለወጠ እዩ ዝኸይድ ሃሌሉያ ለዋጢ ምሳይ ስለ ዘሎ ሓያል ምሳይ ስለ ዘሎ መሳገሪ ምሳይ ስለ ዘሎ ሃሌሉያ ሃሌሉያ ሕጉስ ተሎስ ይዘምር ሃሌሉያ ነዚ ኣብ ዘብፅሐና ኣምላኽና ክንዝምረሉ ኢና ስለ ዝተሓጎስና ሃሌሉያ ንዓኸ ዘምልኽ ክንብሎ ኢና ነቲ ጀማርን ደምዳምን እምነትና ዝኾነ ኢየሱስ ሃሌሉያ ይግባእ እዩ ሃሌሉያ
ሰለስተ ጽቡቃት ክዳውንቲ ገይሩ ከድነና እዩ ኣሜን ኣሜን ሓደ
Yariko
هاللويا أملاخ مسجن زليلنا راي بحكي أملاخ يبارك كبرنا أملاخ يخون እግዚአብሔር ይባርክኩም መዘምራን እንኳን ብለሃን መጻኹም ርዑስ ሓድሽ ዓመት ሃሌሉያ أملاخ مسجن مبار مدبنا قصالي زلو قال أملاخ لنا بدعري دماني ناي شمعة مدب كهلونا نايو دحر دما ناي جيفت اكسشينج خنقبرينا حجي بغتا ناب قال أملاخ كنسجرينا እግዚአብሔር ይባርክኩም ፓስተር ሰሎሞን ናብ ዝኽመጽዩ ሃሌሉያ نقالنت أملاخ كي ترتر زتوابو قال تسفى كي عبر مسقانا بتصم كي مسقانا مسقانا يقبأك مسقانا يقبأك مسقانا يقبأك هاليلويا يسوس قويتاي اسكي بيمان صقامنا زلو اي لافين بحال حوي معاري بقويتا زرغبكوها يسوس ودهيا املاخي بانجليش تدلينا بمحارنيا تدلينا بتكرنيا كبرنا املاخنا يخون سم እግዚአብሔር ይባረክ حقوسيس كنبل هاليلويا هاليلويا او سم እግዚአብሔር ይባረክ يسوس قويتاي ንጉስ ዳዊት ንእግዚአብሔር እንታይሎ ኣብ መጽሐፍ ቅዱስና ደሎ ኣብ ብሉይ ኪዳን እግዚአብሔር ድበሎ ሓደ ናይ ኣምላኽ ሰብ እንታይሎ መዝሙር 18 እግዚአብሔር ሲ ከውሐይ እንታይ ገብረካ ኢሉ የፍቅረካ ብጀካ ንጉስ ዳዊት ከሆሙ ድበል የለን ኣብ ብሉይ ኪዳን ንእግዚአብሔር እንታይልዎ የፍቅረካ እየ ኢሉ ንጉስ ዳዊት ከምኡ ዝበለ የለን ኣብ መጽሐፍ ቅዱስ ፈልጦ ዲኹም የፍቅረካ ይድበለ ካለ ኦንሊ ንጉስ ዳዊት እግዚአብሔር የፍቅረካ እየ ኢሉ ኣብ ብሉይ ኪዳን يفكرك كبرنا أملاخنا يكون نحنا كا يفكرك نقوله يفكرك እግዚአብሔር أملاخ يفكرك أنكو عبزك عاكم نقولاتكم መቼም እዚህ ቅንያት እዚህ ርእስና ببوزح كنذكرينا قنينا حقي أبزب صحنا እግዚአብሔር سي إذا عمد كي تردأنا أبز بتحنا سم እግዚአብሔር يبارك حجي دما እግዚአብሔር نعانا انتاي هبنا له انتاينا تدالينا دلنا عمت ملو 365 معالت እግዚአብሔር حجي يهبنا كومينا خنقبل حجي يسوس قويتاي كومو 365 معالتي كاب እግዚአብሔር مستقبلنا عمت مستقبلنا أبز عمت زي እግዚአብሔር وسدني دو كموت هيدا قال خقات مني لا كنا حسب عين غلينا نمنتاي እግዚአብሔር عمت كم زبنا هنا لما عند غيرنا نقبل كبرنا أملاخ عمت እግዚአብሔር كهبنا يجي بقى بمسجانا نقبل هنا نزع عمت زيا እግዚአብሔር نزع عمت زيا خاب إيدو إنا نقبلها سلز እግዚአብሔር أملاخ نبارك እግዚአብሔር يبارككم نايلومي نا عمت يغريت قرب تايد بحال كون إليه قرب مزمور نوح تدب للي سبونيرنا يسوس قويتاي ناي عمتنا انتايد بحال تايا جون حوي እግዚአብሔር يباركك the year of anointing دبل ጭርሖይና ጌርና ደልና እዚ the year of anointing መጀመሪያ እግዚአብሔር በዓሉ ተዛሪብና አለው በፓስተር ተስፋጽን ጌሩ ፓስተር ተስፋጽን ፈቶካይና እስከንበሎ አብዘለው በጽሐይ ንፈቶካይና ክብርና አምላኽ ናይ አምላኽ ሰቢ እግዚአብሔር ብዙሕ ነገር ብኡ ተዛሪብና አለው ስለዚህ እዚ ዓመት እዚ ናይ ቅብአት ዓመት እዩ كوميلنا خا نحنا خنصلي نويح واقع نكفل صنيحنا لنا every day ጸሎት አለና ወጋህታ ሓደ ሰዓት ጸሊና ዝዓመት እዚ ናይ ምሸት ሓደ ሰዓት ጸሊና as a church ናይት ሓዳሪ ከምኡን ካልኦት መደባት እንዳገበርና ንእግዚአብሔር ደሊናዮ ሕጁን ክንደሌና አምላኽ መስገን እግዚአብሔር ድማ ብዘይት ክምልሰልናይ ብቅብአት ክምልሰልናይ ንጽበየ ደለና አምላኽ ብምንታይ ክምልሰልና بقبعات يخملسلنا سلزي نا እግዚአብሔር መልሲ ቅብአት እዩ ስለዚህ ምላሽና ንقبل له ዓመት ኮነልና ይዛ ዓመት እዚ ብርሃንና ክበርኽ እዩ አቅርንትና እግዚአብሔር ልዕል ከብሎይ በብዙሕ ናይ ቃሉ መግላጻት እግዚአብሔር ከጋጠመና እዩ እዚ ዓመት እዚ ዓመት ምስጋና አለልታ ኮነልና ስም እግዚአብሔር ይባረክ
ስለዚህ ቅብአት እንታይ ማለት እዩ ንእሽተይ ሓፃር ግዜና ክንሕልፍ ቅብአት እንታይ ማለት ምዃኑ what is anointing ቅብአት ማለት እንታይ ማለት እዩ መጀመርያ ቅብአት ማለት ሕፅር ብዝበለ ኣገላልፃ ቅብአት ማለት ሓይሊ ማለት እዩ በቃ ቅብአት ብብዙሕ ትንተና ክገልጾ ክእለ ቅብአት ግን at the end of the day ቅብአት ማለት ግን እንታይ እዩ ሓይሊ እዩ ቅብአት እንታይ እዩ ሓይሊ እዩ ቅብአት ማለት ሓይሊ ማለት እዩ ስብሒ ማለት እዩ ክንብል ንኽእል ኢና ቅብአት ማለት ሓይሊ እዩ at the end of the day ኦኬ ስለዚ ክንደይ ዓይነት ቅብአት ኣሎ ሰለስተ ዓይነት ቅብአታት ኣሎ እቲ ቀዳማይ ንምድሓን ድወሃብ ዓይነት ቅብአት እዩ ብክርስቶስ ሰብ ምስ ኣመነ ዝቕበሎ ናይ ምድሓን ቅብአት እዩ ኣብ ውሽጢ ነፍሲ ወከፍ ሰብ ቅብአ ካብቲ ቅዱስ ኣሎ ቅብአ ካብቲ ቅዱስ ኣለኩም ካልእ ክምህረኩም ኣየድልየኩምን እዩ ብዛዕባ ኩሉ እሱ ይነግረኩም እዩ ቅብአ ናይቲ ቅዱስ ነፍሲ ወከፍና እሱ ድማ መኒ መንፈስ ቅዱስ ንምድሓን ኣብ ነፍሲ ወከፍና ናይ ውልድነት ጸጋ ናይ ውልድነት ምድሓን ተቐቢልና ኢና መንፈስ ቅዱስ ኣብ ውሽጥና ኣሎ ንዑ እንታይ ዝገልጾ መጽሓፍ ቅዱስ ቅብአት ኣለኩም እቲ ቃልኣይ ቅብአት ዝበሃል ከዓ እቲ ቃልኣይ ቅብአት ንምንታይ እዩ ንኣገልግሎት ዝወሃበና ዓይነት ቅብአት እዩ ንምድሓን እቲ ሓደ ንምድሓን እዩ ምድሓንና ክንፍጽም ኩሉ ግዜ ኣብ ውሽጥና ዘሎ ናይ እግዚኣብሔር ቅብአት እዩ ብዛዕባ ኩሉ ድማ ዝገልጸልና እንድምህረናን እዩ እቲ ሓደ ቅብአት ግን ንዓና ድምህረና ገለ ደይኮነ ንኻልእ ሰብ ክነገልግል ድወሃበና መለኮታዊ ዓቕሚ እዩ ንኻልእ ሰብ ክነገልግል ድወሃበና ናይ እግዚኣብሔር ሓይሊ እዩ እዚ ድማ ቅብአት ተኻልኣይ ቅብአት እዩ እዚ ኣብ መጽሓፍ ቅዱስና ብብዙሕ ዝዝርዝሮ ዓይነት ቅብአት ማለት እቲ ሳልሳይ ድማ ኮኦፐሬቲቭ ዓይነት ኣኖይንቲንግ ኣብ ማሕበር ዝግለጽ ቅብአት እዩ ወይ ድማ ኣብ ሕብረት ዝግለጽ ቅብአት እዩ ሕጂ ከምዚ ማለት እዩ ክንእከብ ከለና ኣብ ማእኸልና ጎይታ ኢየሱስ ክርስቶስ ርእሱ ይገልጽ in the form of power ብሓይሊ ርእሱ ዝገልጽ ስለዚ ኣብዚ ኣብ ማእኸልና ጎይታ ኣለዎ ኣብ ማእኸልና ቅብአት ኣሎ ማለት እዩ ስለዚ ንኢንዲቪጁዋል ንሓደ ሰብ ንኣገልግሎት ድወሃብ ቅብአትን ኣብ ማሕበር ድግለጽ ናይ እግዚኣብሔር ሓይሊ ቅብአትን እዚ ድማ ኣነኣዘር ካልእ ዓይነት ቅብአት እዩ ዝኸዓ ስለዚ ንእሽተይ ትንክፍ ኣቢልና ክንነብል ኢና ማለት እዩ ናይ ሎም መዓንቲ መልእኽትና ኦኬ ቅብአት ንምንታይ ድወሃብ ሕጂ ቅብአት መጀመርያ ኣብ መጽሓፍ ቅዱስና ቅብአት ንብዙሕ ነገር እንዲሁ ተገሊጹ ዘሎ ኣነ ኣብ ኣርባዕተ ኣጻፊፈየን ኣለኹ ቀዳማይ ቅብአት ንፈውሲ ይወሃብ ኣብ መጽሓፍ ቅዱስና ኣብ ብሉይ ይኹን ኣብ ሓድሽ ተደጋጊሙ ንረኽቦ ቅብአት ንፈውሲ ቅብአት ንምንታይ ንፈውሲ እዚ ቅብአት ክንብል ከለና መቸም እዚ ኣኖይንቲንግ እዚ ብኢድካ ዝተሓዝ ዝጭበጥ ጎልደን ሕብሪ ዘለዎ ዘይቲ ኣውሊዕ እሱ ተምሳሌት ናይቲ ዘይረአ ሰማያዊ ክብሪ ዘለዎ ናይ እግዚኣብሔር ሓይሊ ናቱ ተምሳሌት እዩ ስለዚ ኣብ መጽሓፍ ቅዱስና ኣብ ብሉይ ይኹን ኣብ ሓድሽ እንታይ ይሕዙ ነይሮም ኣብ ኢዶም ታንጅብል ዘይቲ ናይ ኣውሊዕ ዘይቲ ኣብ ኢዶም ይሕዙ ነይሮም ዘይቲ ኣውሊዕ ድማ ብባህሪ እንታይ ድመስል ጎልደን እዩ ስለዚ እዚ ድማ ናይ ክብሪ ተምሳሌት ዘለዎ እዩ እቲ ናቱ ስራሕ ድማ ንብዙሕ ንኣብነት እንታይ ጥቀሙሉ ነይሮም መስለኩም ንኣብነት ያዕቆብ ክሃድም ከሎ ካብ ሓዉ ክሃድም ከሎ ሓዉ ቆትሎ ምስ ተስአ ካብ ሓዉ ክሃድም ከሎ ኣብ መንገዲ ደኺሙ ደቂሱ እምኒ ተተርኢሱ ደቂሱ ይብለና ናይ እግዚኣብሔር ቃል ሓቀይ ምስ ደቀሰ እንታይ ይብል ምስ ተስአ እንታይ ኢሉ ናይ እግዚኣብሔር ቃል እንታይ ድብል እዛ ቦታ ዳ ክንደይ ተፍር እግዚኣብሔር ብሕልሚ ኣርእይዎ ሽዑ እንታይ ኢሉ እዛ ቦታ እዚኣ ክንደይ ተፍርሓ ኢልዋ እዚኣ ቦታ እዚኣ ሲ ደገ ሰማይ እያ ኢሉ እዚኣ ቤት እግዚኣብሔር እያ እምበር ካልእ ኣይኮነትን ኢሉ ሽዑ ዘይቲ ኣምፂኡ ይብል ዘይቲ ኣምፂኡ ሊተራሊ ዘይቲ ኣምፂኡ ድማ ኣብ ልዕሊ እቲ እምኒ ሲ ቀብኦ ኢሉ ናይ እግዚኣብሔር ቃል ያዕቆብ ክሃድም ከሎ በትሪ ሒዙ ይሃዲሙ ግን ምስኡ እንታይ ነይራቶ ዘይቲ ነይርዎ ያዕቆብ ዘይቲ ነይራቶ ምስኡ ናይቲ ከውሒ ብዘይቲ ገይሩ ቀብኦ ይብል ናይ እግዚኣብሔር ቃል ኣብ ዘጸአት ምዕራፍ 30 ንቤት እግዚኣብሔር ብምንታይ ቅብኣየ ኢሉ በቲ ቅዱስ ቅብኢ ጌርካ ካብ ፍቕዲ 22 ኣለኩም ኦሪት ዘጸአት ምዕራፍ 30 ካብ 22 ነቲ ቅዱስ ቅብኢ ጌርካ ነቲ ቤተ መቅደስ ንብዘሎ ኣቑሑት መቅደስ እንታይ ግበሮ ኢልዎ
ቅብአዮ ኢልዎ ሽዑ እቲ ቤተ መቅደስ እንታይ ይኸውን ኢልዎ ቅዱስ ይኸውን ሽዑ ነቲ ቤተ መቅደስ ዝተንከፎ ዘበለ ኩሉ ድማ እንታይ ይገብር ኢልዎ ይቅደስ ኢየሱስ እስከ ይቅደስ ንበል ይቅደስ ሕጂ ምቅዳስ ናይቲ ቤተ መቅደስ ጥራይ ደይኮነ እጅ ደዛርብ ደሎ እንታይ እዩ ነቲ ዝተቀደሰ ቤተ መቅደስ ዝተንከፈ ድማ እንታይ ይኸውን ይቅደስ ማይ ጉድነስ ስለዚ ቤተ መቅደስ ታኽበውና ኣለዎ ብዘይቲ እንታይ ኢሉ ክቅደስ ኣለዎ ሽዑ እቲ ቤተ መቅደስ ንምቅዳስ ምክንያት ይኸውን ቀዳሲ ይኸውን እቲ ቤተ መቅደስ ርኹስ መፂ ተንኪፍዎ ርክሰቱ ይኮነ እንዳሓልፍ እንታይ ዳ ርኹስ መፂ ተንኪፍዎ ቅድስና ናይቲ ቤተ መቅደስ ይስትንክፎ ክብርና ኣምላኽና ይኹን ርክሰቱ ኣይኮነ እንደመሓላልፈሉ ቅድስና ናይቲ ቤተ መቅደስ ይዝሓልፍ ናብቲ ርኹስ ሰብ ዝረኸሰ ሰብ ኣይገርምን ዝተንከፎ ዘበለስ ይቅደስ ኢሉ ዝተንከፎ ዘበለ ይቅደስ ኣብኡላትኩም ዘጻት 30 ምዕራፍ 30 ካብ ፍቅዲ 22 ብዛዕባ እቲ ቅዱስ ዘይቲ ቅብኣዮ ዝተንከፎ ዘበለ ይቅደስ ክብርና ኣምላኽና ይኹን ኦኬ ስለዚ ነዛ እምኒ እዚኣ ያዕቆብ እዚ ዘይቲ ኣምፂው እንታይ ገይርላ ነታ ቤተ እግዚኣብሔር ኢልዋ ደሎ እዚኣ ቤተ እግዚኣብሔር እያ እምበር ካልእ ኣይኮነትን ኢሉ ኦሪት ዘፍጥረት 28 ሽዑ ዘይቲ ድማ ኣብ ልዕሊ እቲ እምኒ ኣንበረ ኢሉ ሽዑ እግዚኣብሔር ከምዚ ኢሉ ተመባፅዕሉ እግዚኣብሔር እንድሕር ደኣ ብሰላም መሊስካኒ ንስደት ትኸይድ ኣለኹ ብሰላም እንድሕር ደኣ መሊስካኒ ኣምላኸይ ክትከውን ኢኻ ኢልዎ ኣምላኸይ ክትከውን ኢኻ ኣነ ድማ ካብ ኩሉ ትህበኒ ዕሽር ክበካየ ካብ ኩሉ ትበኒ ዘበለ ዕሽር ክበካየ ኣምላኸይ ክትከውን ኢኻ ዕሽር ድማ ክበካየ ሽዑኡ እንታይ ኢሉ ኣብዛ ቦታ እዚኣ ድማ መፀ ክስዋኣልካ እየ ኢልዎ ክብርና ኣምላኽና ይኹን ካብ ሓዉ ምስ ተመልሰ እግዚኣብሔር እንታይ ኢልዎ ነቲ ተመባፅዓካዮ ኣብ ቤትኤል ተመባፅዓካዮ መብፅዓ እንታይ ግበሮ ኢልዎ ፈፅሞ ከይዱ ናብታ ቦታ እቲኣ ከይዱ መስዋእቲ ንእግዚኣብሔር ኣቕሪብሉ ስም እግዚኣብሔር ይባረኽ ናብ ቤት እግዚኣብሔር ከይዱ ናብታ ዘይቲ ዘንበረላ ቅድስቲ ቦታ ደገ ሰማይ ድኾነት ኣብኣ መስዋእቲ ኣቕሪቡ ክብርና ኣምላኽና ይኹን ስለዚ እሳ ቤት እግዚኣብሔር እያ ያዕቆብ ተቀዲሱ ኣብታ ቦታ እቲኣ መፂ ድማ ኤጌን ያዕቆብ ሂወቱ ነገሩ ብምሉእ ተቀዲሱ ኢየሱስ ክርስቶስ ጎይታ እዩ እታ ካልአይቲ ኣብ ሓድሽ ኪዳን እንረኽባ ድማ ኣብ ማርቆስ ምዕራፍ 6 ፍቅዲ 13 ደለያ ማርቆስ 6:13 ጎይታ ኢየሱስ ንደቀ መዛሙርቱ ክልተ ገይሩ ምስ ሰደዶም ዘይቲ ሂቡ ሰደዶም ድብል ኣሎ ድዩ እስከ የለን ንበል ኢየሱስ ክርስቶስ ዘይቲ ሂቡ ሰዲድዎም ኣይ ከምኡ ድብል ኣይተፃሕፈን እሳቶም ግን ምስ ከዱ ነቶም ሕሙማት ዘይቲ ለለኽዮም ኣሕወይዎም ይብል ኣይገርምን ፍቅዲ 13 ላትኩም ማርቆስ 6 ዘይቲ ለለኽዮም ካበይ መፂት ዘይቲ እስራኤላዊ ነፍስ ወከፍ እስራኤላዊ ኣብ ጅብኡ ዘይቲ ኣለዎ ከምዚ ናይ ያዕቆብ ክኸይድ ከሎ ካብ ሓዉ ክሃድም ከሎ እታ ዘይቲ ግን ኣይረስዓን ኣሕዋተይ ቫልኦ ብል ነገር ሒዝካ እንዲኻ ትኸይድ ምሽ ሓቀይ እንደ ብስደት ክንወፅእ ከለና እንታይ ሒዝና ወፂና እንታይ ኻ ሒዝካ ትወፅእ ኣብ ጅባኻ ስታይ ይኽስከ ሶፍት ገለ መለሲ እንታይ ኢና ነእትወሉ ጅባና ዶላር ገለ መለ ሓቀይ ክቡር ነገር በቃ እታ ንእሽተይ ዘላ ትካታ ይድበሃል ኣባኢኻ ያዕቆብ ክሃድም ከሎሲ ዘይቲ ኸይረስዐ ኢማጅን በትሪ ቤት ሓንቲ ኢዱላቶ ዘይቲ ኸ ኣብ ጅቡ ኣብ ገለ ሸጊጥዎ ኣሎ በቃ ስደት ከይዱ ኢየሱስ ጎይታ እዩ እቲ ዘገርመኒ ኸኣኒ ናይቲ ሳምራዊ ሰብኣይ ሕያዋይ ሳምራዊ ሰብኣይ እስከ ሕያዋይ ሳምራዊ ንበል ከም ሕያዋይ ሳምራዊ ክንመላለስ ኢና ኣብዚ ዓመት እዚ ስም እግዚኣብሔር ይባረኽ ንዝፅጉም ሰብ ረጊፅናዮ ኣይክንሓልፍኒ ኢና እስከ ኣይክሓልፍኒ ንበል ኣነ እቲ ሕያዋይ ሳምራዊ እስከ ንበል ኢየሱስ ክርስቶስ ጎይታ እዩ ታሪክ ኣይኮነን ክንነብሮ ኢና ኣሜን ሕያዋይ ሳምራዊ እንታይ ገይሩ ናይ እግዚኣብሔር ቃል ካህን መጀመርያ እንታይ እንዳበለ ሓሊፉ ኣሰይ ገበሩኻ እንዳበለ መቸም ክሓልፍ ይኽእል ድደ ካህን ኣይኮነን እውይ ምስኪን ይሓወይ እውይ እንዳበለ ግን ዋላ እንታይ መዓብሰሉ ከይዱ ብድሕሪ መን መፂ ይብለና ሌዋዊ መፂ ዘሴም እንዳበለ ክኸይድ እሱኻ ናይ ኣምላኽ ሰብ እኮይ ከይዱ ሓደ ሳምራዊ ሰብኣይ ግን መፂ እንታይ ይብለና ዘይቱ ገይሩ ሲ ቁስሉ ዘፈፈል ካበይ ኣምፂዎ ሳምራዊ ሰብኣይ ከምዚ ናይ ያዕቆብ ከምዚ ናይ ደቀ መዛሙርቱ ጎይታ ኢየሱስ ኣብ ጅቡኡ ኩሉ ግዜ እስራኤላዊ እቲ ዞባ እቲ ከባቢ ብምሉእ እንታይ ኣለዎ ማለት እዩ ዘይቲ ዕጣቖም እዩ ዘይቲ ኩሉ ግዜ ምስኦም ኣሎ ዘይቲ ንሓደ ናይ ፈውሲ እንታይ ድባ ስለዚ ኣብ ኢዝራኤል እንታይ ኣሎ ፈዋሲ ኣሎ ወይ ከዓ ዘይቲ ኣሎ ክብርና ኣምላኽና ይኹን ስለዚ
زيتي أبجبؤو نيرو ويكا أمسؤو نيرو كاب زيتي أمسي قسلو زففلو يبل سلازي زيتي مجمري أنا من تايم تقاملو مالتي نفوسي أم تقاملو اتدفوست زيتي كونن بات زيتي زي تقام نايتي زيتي زي مثالي زخونه ويكا እግዚአብሔር እዩ ስለዚህ ዘይት ለነ ማለት አይ ማለት ይበቃላ አዘራረባ እትዝ ተሐዝ ሊተራል ዘይት ሲ ናይመን ወኪሊ ማለት ንመን ይድገን እንጸባርቆ ንግዚአብሔር ስለዚህ ዘይት ለወም ኩላቶም እግዚአብሔር ካይጥቀመሉ ይነት ዘይቲ ኢየሱስ ጎይታይ ስለዚህ ቀዳማይ ዘይቲ ንፈውሲ እዩ እንደገና ያዕቆብ ምዕራፍ 5 ተዛረብ ከሎ አንታይ ያዕቆብ መልእክት ያዕቆብ ምዕራፍ 5 ከፈዳ 14 ቅጽል ከሎ እንታይሉ زحممن تلو شماغليتات محبر تا يغبر يلو يصوعوا ديلو ولا يصوع يوم يصوعوا لشماغليتات محبر تا يغبر يلو يصوع اسكا يصوع نبل سلازي ايتصبينا نحنا حجي انا باستري اغلغلت بزلنا نحنا خنصوعكم كنبصحكم ايتصبين تايدا صوعونا ما تبل تاطقسي صوعونا اجي تايد باللبسي لشماغليتات محبر تا يغبر يصوع يا تبل سلازي ذا تقسي يا تدي كوينو بذا تقسي نا نملسلكم يصوع تبل تاطقسكو رسيك يا عملك تاطقسي يصوع تبل كنبلكم هنا يسوس غويتاي بزخونه يصوع تبل يصوع شعو ساتم تا يغبر يلو بشم እግዚአብሔር ዘይት እንዳለኸዩ ነትሑሙም ታይግበሩ ይልሉ ይጸል ዘይቲ እንዳለኸዩ ትብላላታ ታጥቅሲ የገርሚ ዘይቲ እንዳለኸዩ ይጸልይሉ شو እትሑሙም ታኸውን ይል መጽሐፍ ቅዱስ ከሐዊው ኃጢአት ገይሩ እንተኾይኑኸ ከሐደገልዩ ስም እግዚአብሔር ይባረክ ስለዚህ ተደጋጊሙ አብ ሐድሽ ኪዳን ንሪእልና ዘይቲ ንፈውሲ زيتي نفوسي أبولي كيدان يكون أب حدش كيدان زيتي نفوسي أمباري مجمريا زيتي نفوسي يستكم زيت من تاي تكم نفوسي كالغ زيت من تاي تكم زيت من تاي تكم نبرهان نمبره هجي برهان من تايم تكملو كل جزء أبولي كيدان دلوك أندل بزيتي دبره سلازي ناتي كل جزء تبرهان كتسالي متان كبرك كتسالي زيت غوس خلو اللو سلازي زيتي نبرهان يتقم زيت نبرهان يتقم اوكي حجي ازيا صفح عندي ذا زيت نبرهان يتقم تبل قال انا ግን حصرابيله ገለገለ አንኳር ከዛረብ ክፍትን ቀዳማይ ኣብ መጽሐፍ ቅዱስና ኣብ ኢሳይያስ ምዕራፍ 11 ፍቅደ 1 ካብቲ ቁሩት ጉንዱ እሰይ ዝተቆርጸ ኩሩታይ ማለት ዝተቆርጸ ገረብ ማለት ኩሩት ገረብ كابت كروت جند السيسي هذا تطعق جبجبي كاب سور دما فرخ فرين مسؤول انتهي لشعوب منفسك زي أبير دما أبلع لي خوني له أتم أبلع لي زقلات منافستي خندي مخانم يتأكس شوعات منافست أملاخ منفس طبابنا أمرون منفس مخرن حيلن سمدن دا جبرن منفس فرهاتك زي أبيرن فلتاتك زي أبيرن مفرحون أبلع لي خوني له أوكي حجي اتي انفرتي سي زم منافستك عرفوا وين يبلالو اتي كابت كروت غوندو سيت تطعچبچب چبچبه غون انتايد بحال غويتا يسوع كريستوس ابلع لغويتا يسوع كريستوس زنبره منفس زم شوعته منافست املاخيم ملئات منفس تباهل يتصوع سلازي ملئات منفس مالت زم شوعته منافست املاخيم ازي ملئات منفس شوعته منافست املاخ دما امرو كريستوسيو امرو كريستوس نبل the mind of Christ امرو كريستوس طباب امرو مغري حيلي فرهات እግዚአብሔር ፍልጠት እግዚአብሔር امرو كريستوس እዩ ዘ ሸውዓተ መናፍስተ አምላኽ ስለዚህ አብርስ ጎይታ ኢየሱስ ክርስቶስ ዝበርህ ማለት እዩ ስለዚህ እተቋመ ቀንደል አብርሱ ስለዚህ መጽሐፍ ቅዱስ ታይሉ ኣብ መኽብብ ምዕራፍ 2 ፍቅድ 14 ታይሉ ንጻድቅሲ አብርሱ የዒንቲ ኣለዎ ወይ ንጠቢብ አብርሱ እንታይ ኣለዎ ኢሉ የዒንቲ ፕሉራል የዒንት ኣለዎ እስከ የዒንት ኣለዎ ንበል يعين تلوه إذن شوعات منافست أملاك تاي تبايلم تتصويعهم دلو شوعات يعين تتجنشلن شوعات أغرن تتجنشلن أب زكرياس معرف سلسته فقدت شعاتن تايلو أبحان تأمني شوعات عينتيلو أبحان تأمني خندي عينتي شوعات عينتي أبرا يوحنس معرف حموش تجن تايلو
እቶም ናብ ብዘላ ምድሪ ዝዞሩ ሸውዓተ የዒንቲ እትገንሸልን ሸውዓተ ኣቕርንቲ እትገንሸልን ኢልዎም እቶም ሸውዓተ መናፍስቲ ኣምላኽ ኣቕርንቲ እትገንሸል የዒንቲ እትገንሸል ነቲ ቋሚ ቀንዴል የዒንቲ እትገንሸል ኢልዎ ኣቕርንቲ እትገንሸል ነቶም ሸውዓተ መናፍስቲ ኣምላኽ የዒንቲ እትገንሸል እዮም ኢሉ ኣቕርንቲ እትገንሸል እዩ ስለዚህ መጽሐፍ ቅዱስ ታይሉ ኣምላኽ እዚ ዓለም እዚኣ ኢሉ ንሓሳብ ቶም ዘይኣምኑ እንታይ ገበሮ ኢሉ ኣዕወሮ ንሓሳብ ደፈኖ ይኸውን ግባእ ምሽ ንሓሳብ ግን ኣዕወሮ ይብላ ኣሎ ስለዚህ ኣብ ሓሳብ ዘሎ ዓይኒ እዩ ዝዓውር ዘሎ ስለዚህ ሓደ ሰብ እንድሕር ዳ ዓይኑ እንድሕር ዳ ሕመምቲ ኮይና ኢሉ ብዘሎ ኣካላቱ ጸልማት ትኸውን ኢሉ ዓይኑ እንድሕር ዳ ጽብቕቲ ኮይና ኸ ብሩህ ተኮይኑ ብዘሎ ኣካላቱ ጥዑይ ይኸውን ስለዚህ እንድሕር ዳ ዓይንኻ ሕመምቲ ኮይናሲ ምጸልማቱስ ጸልማት ተኮይኑ ምጸልማቱስ ከመይ ኮን ኸውን ኢሉ ጎይታ ስለዚህ እንታይ ማለት እዚ ሓሳባት ናይ ሰብ ይጽልምት ንሓሳባት ይዑንት ድብሎ ደሎ ብዚ ጎይታ ሓሳባት ይዑንት እስከ ሓሳባት ይዑንት ንበል ስለዚህ እቶም የእምሮ ክርስቶስ ክብል ከሎ እዞም ሸውዓተ መናፍስቲ ኣምላኽ እዮም ኣብ ክርስቶስ ዝበርሁ በሪሆም ዝረአዩ ጥበብ ኣእምሮ ምኽሪ ሓይሊ ፍልጠት እግዚአብሔር ፍርሃት እግዚአብሔር እዚኦም the seven spirits of God እዮም ሕጂ ዘይቲ ንምንታይ ይጠቅም ሕጂ ጎይታ ኢየሱስ ክርስቶስ እግዚአብሔር ድቐብኦ ቅቡእ ኢየሱስ the anointed one ኢየሱስ ክርስቶስ ማለት ማለት እዩ Jesus the anointed one ቅቡእ ጥራይ ይገልጾኒ እንታይ ዳ እቲ ቅቡእ እንታይ ማለት እዩ ኣብ መንጎ ቅቡኣት ሲ ቅቡእ ማለት እዩ ቅቡኣት እንድሕር ነዚ ገዛ መሊኦሞ ቅቡእ ተተባሂሉ መን ማለት እዩ ንመን ይጽዋዕ ደሎ ኩላትና ቅቡኣት ኣይባሃልን እዩ ኣብ መንጎቶም ቅቡኣት ሲ ቅቡእ ዝበሃል ዝኣኖይ ብምልኣት መንፈስ ዝተቐበ ኢየሱስ እዩ the only one እቶም ሸውዓተ መናፍስቲ ኣምላኽ ምልኣት መንፈስ ዝዓረፎ ኢየሱስ ጥራይ እዩ ካልኦም ፓርሻል እዮም ተቐቢኦም ማለት እዩ ቅድሚኡ ዝነበሩ ዋላ ድሕሪኡ ዝመጽእ ሰብ Jesus is the anointed one ምልኣት መንፈስ ዝዓረፎ ብምልኣት መንፈስ ድማ ኣብ ርእሱ ዝተገልጸ ኢየሱስ እዩ the anointed one ንምንታይ ነቲ ዝተዋሃቦ ነቲ ሒዝዎ ዝመጸ ናይ መድሓን ዕዮ ንኽፍጽም እቲ ኹማ ዓይነት ኣኖይንቲ ስለዚ ነቲ ስራሕ እዩ ሕጂ ናብ እንታይ ድበሃል ክንመጽእ ድሓን ናብታ ቶፒክ ሕጂ እንታይ ንብል ኣለና ኣእምሮ ክርስቶስ እዩ እቲ ሸውዓተ መናፍስቲ ኣምላኽ እዚ ሸውዓተ መናፍስቲ ኣምላኽ የዒንቲ እዮም ኣብ ርእሲ ዘሎ የዒንቲ ኣብ ጻድቕ ኣብ ርእሱ የዒንቲ ኣለዎ ክርስቶስ ኣብ ዒንቱ ኣብ ርእሱ የዒንቲ ኣለዎ እሳቶም ከዓ ክንደዮም ሸውዓተም ኣብ ክርስቶስ ዘሎ የዒንቲ እዚኣቶም ድማ the mind of Christ ወይ ከዓ የዒንቲ ትገንሸል እዞም ሸውዓተም ሸውዓተ የዒንቲ ትገንሸል ኢልዎም ደሎ ብራእይ ዮሐንስ እዮም ኦኬ ስለዚ ኣብ ማቴዎስ ምዕራፍ 5 እንታይ ኢሉ ንብርሃን ንቀንዴልሲ ምእንቲ ኸብርህ ኣብ ምንታይ ኢኻ ትገብሮ ኢሉ ኣብ ልዕሊ ከፈር ኢኻ ትገብሮ ኢሉ እምበር ኣብ ትሕቲ ከፈር ምእንቲ ኸብርህ ኢልካሲ ኣይተንብሮን ኢኻ ስለዚ ምእንቲ ኽበርህ ኣብ ልዕሊ ከፈር ኢኻ ተንብሮ which is ኣብ ላዕሊ እዩ ዝቕመጥ ኣብ ቋሚ ቀንዴል ይቕመጥ ኣብ ልዕሊ ዝበለ ቦታ ይቕመጥ ኣብ ርእሲኡ እቲ ትብርሃን ደሎ ስለዚ እዛ ጥቕሲ እዚ ኣብዚ ኣላ ድያ ኣብታ ኣብ ዋትሳፕ ናሰደድና ያ ጥቕስላ መኽብብ 9:8 እንታይ ትብል መኽብብ 9:8 ንርእስኻ ዘይቲ ኣይተግድለሉ ክዳውንትኻ ከዓ ኩሉ ግዜ ይጻዕዱ ንርእስኻ እንታይ ተግድለሉ ኢሉ ዘይቲ ኣብ ምንታይ እዩ ቅብኣት ኣብ ምንታይ እዩ ኣብ ርእሲ ዋላ ኣብ ኢድ ዋላ ኣብ እግሪ ኣብ ምንታይ ኣብ ርእሲ ስለዚ ንርእስኻ እንታይ ተግድለሉ ኢሉ ዘይቲ ንምንታይ ዓይንኻ ደሎ ኣብዚዩ ብርሃን ደሎ ኣብዚ ርእሲ ኣብ ቋሚ ቀንዴል ኣብዚ እቶም ሸውዓተ መናፍስቲ ኣምላኽ ማይንድ ኦፍ ክራይስት እዮም እዚኣቶም ብዘይቲ እዮም ዝበርሁ ስለዚ ዘይቲ ኣይተግድለሉ መታን ከይጠፍእ ኣእምሮና እምበኣረይ ናይ እግዚኣብሔር ኤክስፔክቴሽን ኣብ ልዕለና እንታይ ናይ እግዚኣብሔር ትፅቢት ብናይ ክርስቶስ ኢየሱስ ኣእምሮ ኣባና በሪሁ ክርአ ማለት እዩ ዊዝደም አንደርስታንዲንግ ካውንስል ኖውሌጅ ፊር ኦፍ ጋድ እዚኣቶም ብምልኣት ኣባና በሪሆም ክረአዩ ናይ እግዚኣብሔር ድሌት ምክንያቱ እግዚኣብሔር ሂብና ኣሎ ኣእምሮ ክርስቶስ ኣለና እንታይ ኸውን ደለዎ ማለት እዩ ክበርህ ደለዎ ስለዚ ዘይቲ ንርእስኻ እንታይ ትግበረሉ ኢሉ ኣይተግድለሉ ዘይቲ ንምንታይ ይጠቅም ንብርሃን ስለዚ እግዚኣብሔር ንብርሃነ የድምቆ ኢሉ መዝሙር ዳዊት 18 ከመይ ገይሩ የድምቆ ዘይቲ ብምውሳኽ እስከ ዘይቲ ብምውሳኽ ንበል ስለዚ መጽሐፍ ቅዱስ ታይሉ ንርእሰይ ንቐርነይ ከም ናይ ጎባይ ኣልዓልካ ምስ በለ ብሓድሽ ዘይቲ ድማ ተቐባእኩ እግዚአብሔር ሓድሽ ዘይቲ ቀብኣካ ንምንታይ ብርሃን እግዚአብሔር ንብርሃነ የድምቆ መዝሙር 18 ብርሃንና መታን ክደምቕ
زيت بتوسخك متن برهان كدمق زيت بتوسخك متن برهان كدمق wisdom أباها عندما تسمع understanding أباها يبزح wisdom counsel فرحاتك زيابير أباها عندما قمت زيتي بزبزحو متن فرحاتك زيابير زيت بزبزحو متن طبب زيت بزبزحو متن مستوعل فلتاتك زيابير فرحاتك زيابير أباها بحيلي عندما يبره أباها يرأي أباها يبره يسوس كريستوس قويتاي مبرهات دمان خبابي خاي زبر كان خبابي زبر نبل سمك زيابير يبارك سلازي زيابير زيت بموسخ نبرهانكا يدمقا بحدث زيت تقبا أكويلو مصحف قدس እግዚአብሔር ወእግዚአብሔር ሲ ኃይለፍ መዝሙር 13 ተያትብል እግዚአብሔር ሲ ጓሳይ ዝጎድለኒ የብለይን አብሉ ምዕሸኻ ይውዕለኒ ናብ ዝዓርፈሉ ማይ ይመርሓኒ እሱ ነፍሰ ይህድአ ምእንቲ ስሙ ኢሉ በመንገድ ጽድቂ ይመርሓኒ በትርኻን የጸናን ብሩባሩባ ድነሞት ኳ ተኸድኩ ክፉ አይፈርሕኒ ንርእሰይ ብዘይቲ ጽዋኤን ጀርብባሎ በሐቅ ሳሕልን ምሕረትን በዘሎ ዕድሜ ክስዕባኔን ኣብ ቤት እግዚአብሔር ድማ ንዘላለም كنبرين سلازي نرسي بمنتاي تلاخيلو بزيت تلاخيو شعون تاي يقبر صواي بدحريو ينجربب الله كبرنا أملاخنا يكون سلازي እግዚአብሔር نرسي بزيت تلكي بحدث زيت تقبأكو سلازي كتسالي حدث زيت اللي لنا برهاننا كل جزء متان كدمق ازي اتوم يم ابانا الرأي زلوم ازي تملأت منفس ابانا قلت زلوه wisdom طبب فرات እግዚአብሔር مستوعل مخر حيلي كبرنا أملاخنا يكون بزي أمينا هنقلت ناي كريستوس يسوس manifestation أزيو the seven spirits of God يعني أنت تجنشل زي أتوميم أقرن تتجنشل زي أتوميم زي أتوميم توم أقرن تتجنشل زي أتوميم توم يعني أنت تتجنشل تباهي لهم دلهم سمك زي أبي ريبارخ سلزي زيتني من تايتكم برهان متان كدمق يسوس قوي تايم قال زيتني من تايتكم قال قالنا مصحف قدسنا أوانجيل ماتيوس 15 نايتن 10 تدناقل قالوا تن 10 تدناقل تن 5 لبامات ابطين انتاي نيرون يدبل زيتي تن 5 تدناقل تن 10 تبهلاغن اب طينا مالتي ابتا كراز አለወን ዘይቲ ኣብጢን አኒ ደይብለን ዘይቲ هجنتاي مالتي ابتناتن اويل ريزرفور دبال معقوبي زيتي معقور زيتي ابوسي زيتي يبلنن اتاناتن كراس اب اطراي زيت الله تبره صاحجي دسيف تقبرن مالتي يتعاششوا يسي برهان تبرها الله بزعبا زيتي ديبوزيت ناي زيتي مهلاون دي مهلاون بزحنات تايد بهاله يكون زيتي برندي لله ابلا يسي اسو يتعاششون ግን እዘን ዓያሹ ስለደኾና ዓያሹ ጎይታ ኢየሱስ ከምህር ከሎ እንታይ ኢሉ ክልተ ለባምን ዓሻን ክልቲኦም ቤቶም ሰሪሖም ሓቀይ ወንጌል ማቴዎስ ምዕራፍ 7 እታ ዓሻ ምንታይ ሰሪሕዋ ኣብ ሑፃ እታ ለባማ ምንታይ ሰሪሕዋ ሕጂ ክልቲኦም ምንታይ ፍልልዮም ቤት ሰሪሖም እዮም እት ኣረኣዮም እዩ እታ ሓደ ትለባም ሕጂ እኮ ኖርማሊ ደሎ ሕጂ ኖርማሊ ንፋስ የለ ዝናብ የለ ውሕጅ የለ ብዛዕባ ፅባሕ ከይሓሰበ ገዛ ሰሪሑ اتعشاقن اتلبام جن جزئو حالي زناب كمتسيو وحج كمتسيو إلو حاسبو بيتو عمنتا يسرحوا وان داي كمتسيلو سلازي لبام دبلوسي روحو درائي إذن لبامات تباهي لندلو دنا قلك أخومين أبتين أن زيت دحازا حجيت دتعشاشو برهانا اللون تن عاشو على اتلبامات قن نو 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 فرق لي تخونيو كيد كاخت عد قال لي تخلي خا شوب اسك عد صاي قال ملسو زيت خلون اللويلن زيتي ابتناتن اندا زيتي زيت اللون اتين ግን አብንዳ ዘይተን ዘይት ይብለንን حج ዘተዓሻሾ ንحج ዝኸውን ጥራይ ደለውን ሩሑቅ አይራአያን ኢየሱስ ጎይታይ this is the difference ስለዚህ ለባም ድባሃል ሩሑቅ ድርኢ عشان بس ስለዚህ እዚ ዓመት እዚ ዋጋ ክንከፍሊና አሜን ክንጽሊና ክንጸውሚና ንእግዚአብሔር ክንደለይና እዛ ሳንደይ ፕሮግራምና ቀጻሊ ሰዓት 4 በዚያ ንምጻ እግዚአብሔር ይተዓዘበና አሜን ኣብዚያ ክንደይ ንምጻ 4 ክንደይና ንምጻ ኣብዚያ እንድሕርደይ ጣዕመና ኮይኑ ቤተ እግዚአብሔር እግሬ ክትረግጽ አለው ቅዱሳን አትሊስት ክሪኦም አለኒ ንእግዚአብሔር አትሊስት ሲ እሙንነቴ ከሪእለኒ ኢሉ ድመጸሰብ ይክመጽ አለው እግዚአብሔር ከባረከኩም ኮማ አይነት ሰብ አይተረፍኔ ብዙሆነ ምክንያት ይሉ እዚ ሰብ እዚ ቃለስ ይዘሎ እቲ እንዳጣዓሞ በቃ እንታይ ድባሃል ገይሩ ገለ ሰዓት 5 በቃ ቀሲልና ንኸይድ እንዳበለ ፕሮግራም ዝመጸግን አቱም ሰባት እግዚአብሔር ይናል ኢየሱስ ጎይታይ ስለዚህ 4 ይጅመር ፕሮግራምና ሰዓት 4 እስከ 2026 ንበል
ساعات 4 أبزي اللهم كبرنا كم قالكم يخونلكم تغاليتي 5 مورنينج ناي وقعتها تصلوت هلاتنا 5 AM تجمر 5 AM 5 AM تجمر أبزي أمونات كبار غيب زي أمونات هلو بزي أبيت يا أمونات حساب أمونات كنفارق حساب يسوس قويتها أبزي أقول لهم حساب أمونات كي حلفونا أبزي لنا أقول له صنعوا ده يصاروا له ساعات حموش تديم تايدا سينهم تساينهم Oh my God I must them ده أي أبزي له هذا بيت حابتك زي أبي رباركي أب كده كل سب زي أبي ربارك قبل كله أب ساعات تركب every day أب تساعات every day بقولكم دلهم قالوا تعلقهم يا تقعد تقبل please زي أبي رباركي قال أي قوتش حوي كباره قوتش مالت قوتش اللي مرحو دارجة أنا خدت حبابره جن بك زي أبي ربارك أنا قوتش إننا نزرق حلسكي أجزاء جيسس أجزاء أبيري واركا تحققنا لنا بآخا أجزاء أبير كاي تحقق سلكا الزغل تشون إسران شديش تندم عمد كاي أجزاء أبيري واركا قالوا تكال لكم أبزي كيف معكم دولا سلزي يا زي أخذت معكم يدلي أجزاء خدنا له بتعمي غريتها سلزي زي إيفنينج شفت أختلوا الناس ساعات 10 سلزي ساعات 10 نايم شت كألنا مقنعات أنتي مثلكم حواتي عند هذا كان كيت كان ببانا هبن نقوله what about money مش جنزب بان اللي هو جن تايد كاسي طرحات أخوي ناس كتقبل تراي تزرق حكاسي تايد أجنزب زي بالله مالسي إتي تمت أنا واجاسي كتري أقول لك حكي زين السخاء زرق حلكاس لذي anointing واجا خيك نمدحان يسوسي واجا خفيلو نكبات جن إحنا هنا واجا نخفل إسكي نمدحان إسكنبل يسوس يواجه خفيلو نقبات جن أنا واجه دخفل كبرنا أملاك سلزي خنصلينا أجزي أبير كقبعنا مثلا جاء إيفنينج ساعات 10 تدمّا صلوت هلاتنا قال 4 حداري أبزياء كل جزء 4 حداري ساعات 10 هلاتنا بليس متسو هذا ما قلت تمسكوا ما كنت ملسونيكم سلزي أبزياء مغنياتو بزح بركة سلة الله مالتي ورّي أنا حالي فنني إذا أكتب ليكم أبزياء متسو ساعات 10 أتسألي أبز الدراش برنامج لنا سلزي إذا أخذ تبابعكم دلي إذا عمت زي كل تشحن 20 شدشتن كم زبلنا يو كم تدحسبكم وخم يخون لكم in Jesus name سلزي إذا تزاريبه بزي أخود بقى جزء خيرنا الله تباركوا هاليلويا أملاهم مسجن يسوع قويتاي نأتي قربتنا نايك بعد عمد كايو نقوله نايك بعد عمد كايو بغوات كتسبقيها بغوات كتبريها أملاهم مسجن يسوع قويتاي بليش كنبلينا بليش بقى نت خبر قويتاس بلج كنا بولينا أبجزنا كبرنا أملا يكون 11 4 شوعات كوين له دياقونات شمع هبونا له مزمران أبلع على خدي بولنا يمو أبلع على خدي بيا مزمران مسأن كوينا ناملخنا شمعنا برهنا باستر شعو وجلنا يمس باستر دمه آمين إن دابلنا نزع مزيان قبل عنا مالتي عسرت كل تدق تريفوا علون فرق لي تتكون تشاو كل تشين 20 حموشين كنبلا مسكنك الله مسكنا مسكاسي يقولوا كيكون خلا يا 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 مسكنك كيكون خلا
خلو يمسكنك كيكون خلو يمسكنك كيكون خلو يمسكنك عغادي ما يمسكنك جبنا كيلا نفاس وين كيلا عغادي ما يمسكنك سرك كيلا عغادي ما يمسكنك جبنا كيلا نفاس وين كيلا عغادي ما يمسكنك سرك كيلا كل خانت غيرك تعباني كل خانت قلبي الحي الخاص تعباني صحاب كاني قد تسمع زين كي تولى والكو عما لسك عليه قلبك عليه صحاب كاني قد تسمع زين كي تدرى الكون عما لسك عليه سملك عليه هملخك بخبره ببدنا هملخك بملون البيت هملخك መብራህትን ሐፋ ቢልና ኢየሱስ ክርስቶስ ጎይታይ እግዚአብሔር አምላክ ይመስገነካ አለሁ እስከብን ብርሃኔ ይኻ እግዚአብሔር እስከነ ብርሃኔ ይኻ ብርሃን ህይወቴ ይኻ የመስገነካ አለሁ በአኻ ድማ እስከነ ህይወቴ ትበርሃላሞ የመስገነካ አለሁ የመስገነካ አለሁ እዛ ዓመት እዚ
زهاب كان عمت اندارعه يمسجنك كالله حجي خلاتنا خمس نبل اكسيابير زيت وسغلي زيت وسغلي هللويا حجي خلاتنا خد اوجينا فتنا كل غزي قالو نحنا ግን نفتنانا رغيصنا نمالالس سباتينا ፈተና ሁሉ ጊዜ አለው نحنا ግን በፈተና ላይ ተሐዙ ሰባቲና ጸልማት ሁሉ ጊዜ አለው ብርሃንና ግን ጸልማት ቀንጢጦ ኸይዲ እግዚአብሔር ንብላለና በስም ኢየሱስ ክርስቶስ እዛ ዓመት እዚ በኃይል ዝማላለሰሉ ዓመት بخبر المالالس له عمت بفتصم حاجوست مالالس له عمت أبلغ لقواهي بحاجوست مالالس له أبلغ للدخان ببرتعيت مالالس له أبلغ لحمام بتعنات مالالس له أبلغ للمسأن بمركات مالالس له أبلغ لكل حطوتات بملسة مالالس له عمت إيوز عمت زي إذا عمت زي ما جوزكم بحيلي جلس إذا عمت زي كم زبر يدل برهان ما جوزكم بحيلي برا ما جوزكم بحيلي برا ما جوزكم بحيلي برا ما جوزكم بحيلي وتآ أبكر مخلو فتوات يكبركم سيابير عدلي هابكم سيابير أبكر مخلو سب عدلي هابكم بزيت عريت نبرو لحمد hey the mighty name of Jesus انجرا مكرا هيبلعكم تنبرو عمد أزيد طعم قليل زهون نبرات نبرو عمد أبيتكم سلام أب حداركم سلام أب تعنهم سلام أب قطبهم سلام أب ولدكم سلام أب بيت سبكم سلام إذا عمت زين أي سلامكم عمتي سلام أب هيوتكم إجزاء مسكين إجزاء بيرحج خبره غنوينا فرق ليت اللحجي تمسكن مسكانة غاب أفكم هيتفنيو مسكانة غاب بيتكم هيتفنيو هيوتكم اندابرهت كتنبريا هيوتكم اندابرهت كتنبريا أفكم في الشيطان سعادة نبر بغاق أيكهلونيو هيوتكم حاقوس سلام نبر وهين إهتان أيكهلونيو هيوتكم بحاقوس اتفلتوني أملاق سبات كوينكم أبز عمد تمالالسو እግዚአብሔር በፍጹም መጎስ ይባርክኩም እስከ ሀጂ እዳኩም ሐፋ ቢልኩም እስከ ረእይዎ ነዝብርሃን ዝብርሃን ረእይዎ ጂሰስ መጽሐፍ ቅዱስ ታይሉ እስኻትኩም ብርሃን ዓለማት ንሪኦ ዘለና ብርሃን ኣይኮነን ብርሃን እስኻኻ ብርሃን ንሕና ኢና ብርሃናት ከም ብርሃናት ተመላለሱ ከም ብርሃን ብርሁ እዚ ዓመት እዚ ከም ብርሃን ብርሁ ብርሃንኩም ኣብ ቅድሚ ኩሉ ይርአ in the name of Jesus ንእግዚአብሔር ሕጂ ነመስግኖ 365 መዓልቲ ይቕበል ኣለኹ እስከ ይቕበል ኣለኹ ንበል ሕጂ ንበል እዚ ዓመት እዚ ዓመተይ ይበሉ እግዚአብሔር ዝሃበና ዓመት ካብ እግዚአብሔር ይቕበሎ ኣለኹ 226 ካብ እግዚአብሔር ይቕበል ኣለኹ እዚ ዓመት እዚ ዓመተይ እዚ ዓመት እዩ ኣሰርካ ስብሕን ጠብጥብ ጽሑፍ እዩ ንዓመት ድማ ብሳህልኻ ትኽልላ ንዓመት በትናትካ ጉድነስ ኣባንዳንስ ትኽልላ ይብላል እንግሊሽ ባውንትሊ እግዚአብሔር ኣባንዳንስ ብምልኣት ብጽቡቕ ናትካ ትመልኣ ኣሰር ናትካ ድማ ስብሕን ጠብጥብ ጽሑፍ ሁነልካ በልዎ ሓጎስ ሁነልካ ቅብአት ሁነልካ ምክንዋን ሁነልካ ኢየሱስ ጎይታ እዩ ሕጂ በቃ ናይ ቅብአት ዓመት እዩ ኣጸቢቕና ክነምልኽ ኢና ኩልና ማለት እዩ ኩልና ንቕድሚት ክንመጽእ ኢና ቀድም ግን
እዚ ሽምዓና ነጥፋየሞ ዲያቆን ክዞሪኦም ክንቦም ኢና ንዖ ፈስዮ አወሽተይ ኮይኑ ዘፈጥረኒ አበርሱ ቀብአተዮ አወሽተይ ኮይኑ ዘዘምረኒ መርመሪሱ ተገና ነገራት ሓሊፈ ዝኸደሎ ኮነታት ተሰጊረ ዝኸደሎ ንጸላተይ ጥሒሰ ዝኸደሎ ንቐጥረታ ዘሌለ ዝኸደሎ መንፈስንድዮ አውሽተይ ኮይኑ ዘፈጽመኒ ሓይለይ ሓሊሱ ቀብአተዮ አውሽተይ ኮይኑ ዘዘምረኒ መመልሱ አሰዝምኒ አሎ እንዶ ምሳይ ንቕድሜተዮ ኩሎም መገደ ከምቲ ዝመጾ ተኣውሎ ንፋስ ተገኒሑብ ሓያስም የሱስ ኣየስትማልዮ መርከበይ ከቶ ወታ ሕይወተይ ኣባዲ ዘሎ ኣይትሰጥምያ መርከበይ ከቶ ወታ ሕይወተይ ኣባዲ ዘሎ ሃሎ ምሳይ ኣሎ ምሳይ ኣማኑኤል ኣሎ ምሳይ ኣሎ ምሳይ ኣሎ ምሳይ ኣማኑኤል ኣሎ ምሳይ በይነይ ኣይኮንኩን ኣሎ ምሳይ ኣይፈርሕኒ ኣሎ ምሳይ ኣብደብዳዓኒ ኣሎ ምሳይ ከለምልመኒ ኣሎ ምሳይ በይነይ ኣይኮንኩን ኣሎ ምሳይ ኣይፈርሕኒ ኣሎ ምሳይ ከበርትዓኒ ኣሎ ምሳይ ከለምልመኒ ኣሎ ምሳይ ኣሎ ምሳይ ኣሎ ምሳይ ኣማኑኤል ኣሎ ምሳይ ኣሎ ምሳይ ኣሎ ምሳይ ኣማኑኤል ኣሎ ምሳይ በይነይ ኣይኮንኩን ኣሎ ምሳይ ኣይፈርሕኒ ከበርትዓኒ ኣሎ ምሳይ ከለምልመኒ በይነይ ኣይኮንኩን ኣሎ ምሳይ ኣይፈርሕኒ ከበርትዓኒ ኣሎ ምሳይ ከለምልመኒ ኣሎ ምሳይ ሃሌሉያ አዘትምኒ ኣሎ እንዶ ምሳይ ንቕድሜተዮ ኩሎም መገደይ ከምቲ ዝመጾ ተኣውሎ ንፋስ ተገኒሑብ ሓያሱ የሱስ ኣየስትማንዮ መርከበይ ከቶ ጎይታ ሕይወተይ ኣባይ ዘሎ ኣይትሰጥምያ መርከበይ ከቶ ጎይታ ሕይወተይ ኣባዲ ዘሎ ኣሎ ምሳይ ኣሎ ምሳይ ኣማኑኤል ኣሎ ምሳይ ኣሎ ምሳይ ኣሎ ምሳይ ጎይታ ኢየሱስ ኣሎ ምሳይ በይነይ ኣይኮንኩን ኣሎ ምሳይ ኣይፈርሕኒ ኣሎ ምሳይ ከበርትዓኒ ኣሎ ምሳይ ከለምልመኒ ኣሎ ምሳይ በይነይ ኣይኮንኩን ኣሎ ምሳይ ኣይፈርሕኒ ኣሎ ምሳይ ከበርትዓኒ ኣሎ ምሳይ ከለምልመኒ ኣሎ ምሳይ ሃሌሉያ
بشكر يتعزم من حني يسوع تنتن ما سيدو تن ما تعير كمان نسوى سلامة من حني يسوع تنتن ما سيدو تن ما تعير كمان نسوى سلامة كل اللي وقعته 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 كل
Say
ዘለዓለም ሃሌሉያ ኢየሱስ ጎይታ እዩ አሜን ትማልን ሎምን ዘለዓለም ንሱ ህያዊ ነምልኽ ዶ ከምልኽ ተዳለወ ንዖባይት ሞረስ ንዕመ ካም ሃሌሉያ ተመስገን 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 ተመስገን